ሎማዓንቲ ባሕቲ እዩ፣ ዕለት 1። ሒዘልኩም ዝመጻኹ ነገር እውን ናይ ገዛ መስርሒ ኣቑሑ፣ ናይ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር እና እውን ብሎኬት እስካብ ሎሚ እውን ኣቕሪበልኩም ዘይፈልጥ ነገር እኒኦ። እንታይ እዩ ተልኩምኒ፣ ናይ እምኒ መስርሒ ገዛ ሎማዓንቲ እውን ምስኡ ሓዊሰ ጠቕሊለ እዚ ዋጋ ጸብጺበ ሒዘልኩም መጺአ እኒኦኹ። እስካዕ መወዳእታ ምሳይ ይኹኑ። ሓሳብ ኣስተያየት ወይ ድማ ክቐርብ ኣለዎ ትብልዎ ነገር ተሃልዩ ኣብ ኮሜንት ጸሓፉለይ። ብዙሕ ሰብ ላይክ ተገይርዎ ናይ ሰብ እሱ መሪጸ ንወይኑ ፕሮግራም ክሰርሐሉ እየ። ስለዚ እዚ ጌርና ኮሜንት እናረኣና ካብ ኸዚ ለሎ ነገራት ኩሉ ፕሮግራምና ስራሕና ንኸድ ኢና። ኣብ ዝተለመደት ድጋፍኩም እውን ላይክ፣ ሼር፣ ሰብስክራይብ እናገርኩም ኣርእዩኒ። ንቐጽል። ኩሉ ግዘ እውን ከም እንገብሮ ካብ ቴንዲኖ ጀሚርና ነቐጸልና ክንርኢ ኢና። ስለዚ ቴንዲኖ ናብ ቱርኪ ኢና ክንርኢ። ናብ ውሽጢ ዓዲ ትደልዩ ሰባት ተሃሊኹም ኣብ ኮሜንት ጸሓፉለይ፣ ከቕርበልኩም እየ። ስለዚ ቴንዲኖ ብዙሕ ሰብ ልመርጾ ናይ ቱርኪ ስለ ዝኾነ ካብ በዓል 8 ክሳብ 16 ለሎ ናረና ንኸድ። ካብ በዓል 8 ንጅምር ተለና በዓል 8 780 እናተሸጠ ይርከብ። በዓል 10 ድማ 1350፣ በዓል 12 ድማ 1650፣ በዓል 14 ድማ 2400፣ በዓል 16 ድማ 380 ማለት እዩ። 3080። እዚ ይመስል ናይ ቱርኪ ዘሎ ዋግኡ ኣብዚ ኸዚ ሰዓት ንዕለት 1 ወርሒ 5 2017 ዓመተ ምህረት ዘሎ ዋግኡ። ስለዚ ንዓይ ምርካብ ትደልዩ ሰባት ተሃሊኹም ኣብ ኮሜንት ስልከይ ከቕምጠልኩም እየ፣ ብኢሞ፣ ዋትሳፕ፣ ቴሌግራም ከም ዝተለመደ ክትረኽቡኒ ትኽእሉ ኢኹም። ስለዚ ናይ ቴንዲኖ ካብ በዓል 8 ክሳብ 16 ለሎ ርኢና ኢና። ዝለዓለ ዋጋ ዘሎ ኣብዚ ኸዚ ሰዓት 3080 እንትኾን ዝተሓተ ድማ 780 እዩ ማለት እዩ። ግና ዓብዪ ይቅርታ ክብለኩም ዝደሊ ነገር እኒኦ፣ ኣብ ማሕበራዊ ሚድያታት መልሲ ለይመልሰልኩም ሰባት እኒኦ፣ ብጣዕሚ ይቅርታ ንዓኹም ክብለኩም ይደሊ። እዚ ምኽንያት ግና ፎቴ ከይኮንኩ ብጣዕሚ ካብ መጠን ላዕሊ ብጣዕሚ ቢዚ ስለ ዝኾነ ስልከይ ብኻሊእ ቦታታት ብዙሕ ነገራት ጥያቄ ስለ ዝመጽእ ኣሎ ንዓኻትኩም ሱቕ ክብል ደልየ ይኮንኩኝ። ቀስ እናበልኩ ብልተኻለኒ መጠን እናመለስኩ ክኸደ ድሕሪ እዚ ግን ብቅድሚት ክመጸለይ ምእንቲ መልስኹም እቲ ትጥይቕዎ ነገር ቅድሚት ክመጸለይ ምእንቲ ደጋጊምኹም ጸሓፉለይ። ኣነ ብቲ ቅድሚት ለሎ መሰረት ገይራ እናመለስኩ ክኸድ እየ። ስለዚ ካብ ምብዝሑ ዝተለዓለ እዩ እናበልኩ ይቅርታ ጎርሊ ኣብዚኣ ክጥይቕ ይደሊ ማለት እዩ። ካሊእ ድማ እንሪኦ ናይ ሲሚንቶ ዋጋ እዩ። ሲሚንቶ ኸዝለ ብጣዕሚ ቆንጆ ዝበሃል ዋጋ እዩ እኒኦ። ኸዝለ 1140 ሎማዓንቲ ውዒሉ እኒኦ ኣብ ዕዳጋ ማለት እዩ፣ ኣብ ከተማ መቐለ 1140። እዚ ብዘይ ምግናን ቆንጆ ዝበሃል ዋጋ እዩ። ምስቲ ዝነበረ ንሪኦ ተለና ብጣዕሚ ሓሪፍ ዝበሃል ዋጋ ሎማዓንቲ እውን እኒኦ እዩ። ስለዚ ከም ዝተለመደ ቶሎ ኢልኩም ኸዝለ ግን ዕዳጋ ስለለይፍለጥ ቶሎ ኢልኩም ተትውስኑ ቆንጆ እዩ። ኣብዚ ኸዚ ሰዓት ብዙሕ ሰብ ቀኒሱ ኢሉ እናሓበ እዩ ዝርከብ። ኣብ ገዝኡ እናሓበ ብዙሕ ነገር ዝፍጠር ኣሎ ስለዝኾነ እዚ ዋጋ እዚ ተገልቢጡ ለለ ከይቀየር ክትገዝኡ ዝሓሰብኩም ሰባት ግዜ ከይወሰድኩም ኸዝላ ገዚእኹም ናብ ምስራሕ ተተኣትዩ ልብል ሓሳብ እኒኡኒ ማለት እዩ። ክልእኸልኩም ትደልዩ ሰባት ተሃሊኹም ናብ ካልኦት ከተማታት ትግራይ ኣናግሩኒ። ትራንስፖርት ኣብዚ ኸዚ ሰዓት ብጣዕሚ እናተፈላለየ ዝርከብ፣ ናብ ግዛዕ ወሲኾም ይነግሩኻ። ብዙሕ ነገር ለውጥታት ስለለሎ እዚ ኣብ ግምት እቲ እስካዕ ክንደይ ከም ንበፅሕ ትራንስፖርት ጠይቐ ክነግረኩም እያ። ብኣ መሰረት ጌርና ናብ ዝተፈላለዩ ከተማታት ትግራይ ኢላ ክልእኸልኩም ይኽእል እየ። ስለዚ ናይ ሲሚንቶ ዋጋ ሎማዓንቲ 1140 ውዒሉ እኒኦ። ካሊእ ድማ እንሪኦ ናይ ብሎኬት ዋጋ እዩ። ብሎኬት ከም ንፍለጥ በዓል 15 እና 20 ልበሃል እኒኦ፣ በዓል 10 ለልበሃል እኒኦ እዩ። ግና መብዛሕትኡ ግዜ ገዛ ክንሰርሕ ከለና ንጥቀሞ በዓል 15 እና 20 እዩ። ስለዚ ናይዚኦም ዋጋ ኣብዚ ኸዚ ሰዓት ቆንጆ ማይ ልፀገበ ኣብ ማይ ቦታ ኮይኑ ብደንቢ ተሰሪሑ ብዙሕ መዓልቲ ጸኒሑ ኣብ ጸሓይ ቆንጆ ዝበሃል ጥንካረ ዘለዎ ብሎኬት ከምቲ ቪድዮ ትሪእዎ ኣለኹም እዚ ቆንጆ ዝበሃል ብሎኬት እዩ። ስለዚ ናይዚ ዋጋ ኣብዚ ኸዚ ሰዓት ክንደይ እኒኦ ተልኩምኒ ኣብዚኣ ግና ክነግረኩም ደልየ እኒኦ። ብዙሕ ሰባት እስካብ ኸዚ ክትርድአኩም ካልኦት ነገር ተሃልያ ኣነ ብህንዲ ዝገዝአዮ ኣብዚ ዝቐርብ ዘሎ ዋጋ ግና ብጣዕሚ ይፈላለ ኣሎ ትብሉኒ ሰባት እኒኢኹም። እዚ ማለት ግና ብሎኬት ክኾን ይኽእል እዩ፣ ሓሸዋ፣ ጸጸር፣ እዚ ብጣዕሚ ይፈላለ እዩ። ከም ቦታኹም ርሕቐትና ከምታ ትገዝኡላ ሰዓት እና በዝሕኹም ትደልይዎ ብዝሕ ኣፈላላይ ክፈጥር ይኽእል እዩ። ስለዚ ኣብዚ ግና ክነግረኩም ደሊ ተሃልዩ ንኣብነት ክነግረኩም፣ ኸዚ ከም ኣብነት ክነግረኩም ብኣ መሰረት ጌርኩም ብውሽጢ መስመር ትነግሩኒ ናብ ትደልይዎ ቦታ ከይድ ጠይቐ ከውፅሐልኩም ይኽእል እየ። ስለዚ ንኣብነት ኸዚ እንዳግማ ምሳሌ ልጠይቐ ነይራ፣ እንዳግማ ምሳሌ ርሕቐት ዘለዎ ቦታ ኣብዚ ኸዚ ሰዓት ምስ መፅዓኒ መውረዲ እየ ክነግረኩም። ምስ መፅዓኒ መውረዲ በዓል 15 36 ቅርሺ እናተሸጠ ይርከብ። በዓል 15 36 ቅርሺ፣ በዓል 20 ድማ 40 ቅርሺ እናተሸጠ ይርከብ። እዚ ምስ መፅዓኒ እዩ፣ መፅዓኒ መውረዲኡ ሓዋዊሱ ማለት እዩ። ስለዚ እዚ ዋጋ መፂኡ እኒኦ ብዙ መሰረት እዩ። ናብ ካልኦት ከተማታት ትግራይ እውን 2000 ክደሊ ይኽእል እዩ ሓደ ሰብ ለ፣ ሓደ ለ 3000 ክህሊ ይደሊ እዩ። ናብ ውቕሮ፣ ዓዲግራት፣ ናብ ዝተፈላለዩ ስለለኹም ብኡ መሰረት ንባዕልኹም ዋጋ እዩ ልወፀልኩም። እዚ ከም መርኣያ እየ ክነግረኩም ደልየ፣ እስካብ ክንደይ ይበፅሕ ልብል ነገር ንምፍላጥ እዩ። ስለዚ ኣናግሩኒ ብውሽጢ መስመር ትደልይዎ ነገር ተሃልዩ ብኣ መሰረት ገይረ ዋጋ ኣውፅኤ፣ ትራንስፖርት ደሚርና እዚ ኩሉ ሓዊስና ዋጋ ኣውፂና ክልእኸልኩም ይኽእል እየ። ስለዚ ናይ ብሎኬት ዋጋ ብዚኣ መሰረት ገይርኩም ዘለዎ ፅንዓት ዋጋ ውሰዱ። ካልኦት ነገራት ለትደልይዎ ነገር ዲቴል ተሃልዩ፣ ናቲ እንዲኖ ለይተረዳእኩም ነገር ተሃልዩ፣ ሲሚንቶ ከምኡ ዝተፈላለዩ ነገር ተሃልዩኩም ብውሽጢ መስመር ኣሚጠልኩም እየ ስልከይ ኣብ ኮሜንት ኣናጉርኒ ብውሽጢ መስመር። ስለዚ ናይ ብሎኬት ዋጋ እዚ ካብ በልና ቀፂልና ድማ ንሪኦ ናይ ሓሸዋ ዋጋ እዩ። ሓሸዋ ኣብዚ ኸዚ ሰዓት ብጣዕሚ ብጣዕሚ ክባር ዝኾነ ዋጋ እዩ ሕዚ መፂኡ እኒኦ። ሓሸዋ ኩሉ ሰብ ኣብዚ ኸዚ ሰዓት ሲሚንቶ ቀኒሱ ስለ ዘሎ ናብ ምስራሕ ይኣትዩ እኒኦ። ስለዚ ሓሸዋ ንእሽተይ ውስኽ ኣቢሉ እኒኦ። እዚ እውን ክንደይ እኒኦ ተይልና 37,000 እናተሸጠ ይርከብ። እዚ ኣብ ከተማ መቐለ ኮንኩም ክትገዝኡ ዝሓሰብኩም ሰባት እዚ ዋጋ እዚ ትረኽቡ ትኽእሉ ኢኹም። ናብ ካልኦት ከተማታት ትግራይ እውን ንእሽተይ ምስ ትራንስፖርት ሓዊሱ ክብር ክብለኩም ይኽእል ንእሽተይ። ኣብ ከተማ መቐለ ኮንኩም ግን ብ37,000 ክትረኽብዎ ትኽእሉ ኢኹም። እዚ ዋጋ ናተንቤን እዩ። ቆንጆ ሓሸዋ ቀይሕ ከም ትሪእዎ ኣለኹም ኣብቲ ቪድዮ ሒዝዎ እኒኦ እዚ ወዲ። እዚ ቆንጆ ዝበሃል ሓሸዋ ናተንቤን እዩ። ብዚኣ መሰረት ገይርኩም 37,000 እኒኦ ንሲኖትራክ ማለት እዩ። ሲኖትራክ እዩ ዝወስዶ። 37,000 ድማ መሸጢ ዋግኡ እዩ። ድርድር ትደልዩ ሰባት ተሃሊኹም ትደራደሩ ትኽእሉ ኢኹም። ንእሽተይ ቅናሽ ክግበረልኩም ይኽእል እዩ። ብኣ መሰረት ግና ናይ ሓሸዋ ዋጋ እውን ውሰዱ። ካሊእ እውን እንታይ የርኢ ነይረ? ፀፀር እዩ። ፀፀር ኣብዚ ኸዚ ሰዓት ክልተ ዓይነት ፀፀር እየ ክነግረኩም። እቲ ፃዕዳና እቲ ፀሊም ፀፀር። ኣብዚ ኸዚ ሰዓት ብዙሕ ሰብ እቲ ፃዕዳ ፀፀር ኣይመርፆይ፣ እቲ ፀሊም እዩ ንመርፅ። ፅንሖ እናኸድኩ ኸዚ እዚ ቦታ ክርእየኩም እየ። ኣብዚ ዘሎ ዘዝኒኦ ፀፀር ማለት እዩ። እዚ ፀፀር እዚ ብጣዕሚ ብዙሕ ሰብ ኣብዚ ኸዚ ሰዓት ልደልየሉ ፀፀር እዩ። ብዙሕ ግዜ ኢላ ናጠፈ እዩ ዝርከብ፣ ሓደ ሓደ ቦታታት እዩ ዝርከብ ኣሎ። እዚ ፀፀር ኣብዚ ኸዚ ሰዓት እንደይ ሽወጥ ኣሎ ተይልና 27,000 እናተሸጠ ይርከብ። ንሲኖትራክ ማለት እዩ። 27,000 መሸጢ ዋግኡ እዩ። እቲ ፅዕዱ ለለ ግና ብዙሕ ሰብ ተመራፂ ኣይገብሮይ ማለት እዩ። ስለዚ ናይ ፀፀር ዋጋ እውን 27,000 ንሲኖትራክ እዚ መሰል ዋግኡ ማለት እዩ። ካሊእ ድማ እንሪኦ ናይ እምኒ ዋጋ እዩ። እስካብ ኸዚ ብዙሕ ሰባት እናጠየቕኩም ነይርኩም፣ እምኒ እስካብ ሓንደይ ይበፅሕ ዋግኡ፣ ክንገዝእ ደሊና ተብፅሐልና ትዶ ትኽእል ልብል ብዙሕ ትጥየቑ ሰባት ነይርኩም ኢኹም። ሎማዓንቲ ስርሐይ ኢለ እየ ከይደ ጠይቐ ነይረ። እስካብ ክንደይ ይበፅሕ ልብሉ ንርአ። እምኒ ኣብዚ ኸዚ ሰዓት ንማሻሻታ ልኾን እኒኦ፣ ንመንደቕ እውን መንደቒ ልኾን እምኒ እኒኦ። ስለዚ ዋጎም ተመሳሳሊ እዩ፣ ምንም ለፈላለ ነገር የብሎም እዩ። ክልቲኦም ክኾኑ ይኽእሉ እዮም። ስለዚ ክንደይ እኒኦ ሲልና 13,000 እናተሸጠ ይርከብ እምኒ ማለት እዩ። ንክልቲኦም ንመሻሻታና መንደቕ ልኾን ማለት እዩ። መንደቒ 13,000 እናተሸጡ ይርከቡ። ስለዚ ሎማዓንቲ ዘሎ ዋጋ እዚ ይመስል። ናይ ኮንስትራክሽን ኣቑሑ ናጋ፣ ናይ ቆርቆሮ፣ ሰራሚክ፣ ናይ ቦሎፎን ካልኦት ነገራት እውን ከቕርበልኩም እየ። እስኹም ትደልይዎ ነገር ተሃልዩ እውን ተትነግሩኒ ብጣዕሚ ደስ ይብለኒ። ንዓኻትኩም ድሌት ከማልእ ስለ ልጎይ ኣለኹ ኣነ ማለት እዩ። ስለዚ ብዚኣ መሰረት ጌርና ናይ ሎማዓንቲ ዘሎ ዋጋታት ውሰዱ ማለት እዩ። ኣብ ቀፃሊ ኢለ ሓሪፍ ሓሪፍ ዝኾኑ ፕሮግራማት ለሒዘ ይመፅእ ኣለኹ እያ። ገዛ ምግዛእ ትደልዩ ሰባት እቅድ ዘለኩም፣ ነፃ መሬት ክኾን ይኽእል እዩ፣ ባዶ መሬት ወይ ድማ ዝተሰርሐ ጅማር ገዛ ውድእ ለለ ትደልዩ ሰባት ሃሊኹም ኣናግሩኒ። ኣነ ስራሕ ዝለ ብጎኒ ጎኒ ናካየድክዎ ስለ ዝርከብ ኣለኹ። ብኣ መሰረት ገይርኩም ጠይቑኒ። ሓሪፍ ሓሪፍ ዝኾኑ ገዛውቲ እኒኦ እዮም ኣብ ከተማ መቐለ። ኣብዚ ኸዚ ሰዓት ኩሉ ግዜ ይብለኩም ነገር እኒኦ፣ ገዛ እዩ ጠፊኡ እኒኦ እምበር ሸዋጢ ብጣዕሚ ብዙሕ እኒኦ እዩ። ስለዚ ዋጋ ለ ብጣዕሚ እናረኸሰ ዝርከብ፣ ገዛ ስለለየለ ኣብዚ ኸዚ ሰዓት ዝዕድል ዝተጠቐሙ ሰሪሕኹም ኣብ ዓድኹም ትነብሩሉ ኣብ ዓድኹም ስለ ዝኾነ ገዚእኹም ኣብ ዓድኹም ካብ ንኣሰ ክኾን ይኽእል እዩ፣ ካብ 200፣ 140 ንኣሰ መሬታት ገዚእኹም እስካብ ዓበይቲ 400 ዝበፅሑ መሬታት እኒአው እዮም። ደስ ዝበለኩም ጠይቑኒ፣ ኣነ ብኣ መሰረት ገይረ ኣድሊሻ ክጋዝአኩም ይኽእል እየ ማለት እዩ። ስለዚ እስካብ ቀፃሊ ንቢ ፕሮግራም እስካዕ ንራኸብ፣ ሰላም ንዓኻትኩም ይኹን ደቂ ዓደይ፣ ቻው።